ሰላም ሰላምታኹም ይብዛሕ ክቡራት ተኸታተልተይ። እምበኣርከስ ሎሚ ናባኹም ነብሎ ሓደ ሓበሬታ ኣሎ። እዚ ሓበሬታ እዚ ድማ ብዛዕባ ደሃይ ፊልሞን ሓውና ዝምልከት እዩ። ደሃይ ፊልሞን ሓውና ከም ዝፍለጥ እስካብ ሕዚ ንኣስታት 30 መዓልቲ ማለት እውን ንሓደ ወርሒ ዝኣክል ደሃዩ ዘይተረኸበ እናተባሃለ ብዙሕ ሓበሬታታት ማለት እውን ቤተሰብን መሳርሕቱን እናተጨነቑ ዝርከቡ እንትኸውን፣ ሎሚ ግን ኣብ ማሕበራዊ ሚድያ ማለት እውን ብፌስቡክ እናተዘዋወረ ዝወዓለ ሓደ ጽሑፍ ኣሎ። እዚ ጽሑፍ እዚ ድማ ፊልሞን ሓውና ማለት እውን ፊልሞን ፕሮዳክሽን ብዝብል ዝፍለጥ ብናይ ካሜራ ሞያ ዘለዎ እንትኸውን፣ ቀረጻ ፊልሚ፣ ፎቶግራፊ፣ ዝተፈላለዩ ሞያ ስራሓት ዘለዎ ሎሚ ኣብ ሓራ መሬት ተራእዩ እናተባህለ እዩ ዘሎ። ሓራ መሬት ከም ዝፍለጥ ምስ ናይ ፖለቲካ ምክፍፋል ተተሓሒዙ ብደቡብ ኣንፈት ዝርከብ እንትኸውን፣ ሎሚ ኣብ ሓራ መሬት ቀረጻ እናካየደ ተራእዩ ዝብል ጽሑፍ ኣሎ። በዚ ተተሓሒዙ ድማ ዝወፀ ቪድዮ እውን ኣሎ፣ ናይ ፊልሞን ብዝምልከት ማለት እዩ። እዚ ድማ ፊልሞን ድዩ ኣይፊልሞን፣ እቲ ነገራት ኸ ሓቂ ዶ ኣይሓቅን ኢልና ብዘጻረናዮ መዳይ ድማ ናባኹም እነብሎ ንኸውን ማለት እዩ ክቡራት ሰማዕትና። ብተወሳኺ ድማ ፍሉጥ ብማሕበራዊ ሚድያ ነጣፊ ዝኾነ ቲክቶከር ባርቹ ብታ ዘፍቅራ ሰበይቱ ተጠሊሙ እናተባህለ ዝርከብ እዩ። ነገር ግን ድማ ኣብዚ እውን ካሊእ ምስጢር ዝተሓብአ ነገር ኣሎ ማለት እዩ ክቡራት ሰማዕትና። ነዚን ዝኣመሰሉን ሓሳባት ናባኻትኩም ክነብል ኢና። እስካብ መጨረሻ ሓቢርኩምና ክትጸንሑ ሓደሽቲ ዝኾንኩም ሳብስክራይብ ብምባል፣ ኣባላትና ድማ ላይክ ሸር ብምባል እስካብ መጨረሻ ሓቢርኩምና ክትጸንሑ በዚ ኣቢልና ክንዕድመኩም። እምበኣርከስ ከም ዝፍለጥ ፊልሞን ሓውና ማለት እውን ካብ ዝጠፍእ ንኣስታት 30 መዓልቲ ዘቑጸረ እንትኸውን፣ ካብ ስራሕ ተመሊሱ ናብ ገዝኡ ኣብ ዝኸይድ ንሰበይቱ ኣብ ዝደወለላ ናይ 2 ሰዓት ማለት እውን ናይ ፍርቂ ሰዓት ኣፈላላይ ብባጃጅ ከም ዝተጠለፈ፣ ድሕሪኡ ድማ ደሃዩ ከም ዘጥፍአ፣ እስካብ ሕዚ ድማ ንኣስታት 30 መዓልቲ ማለት እውን ንሓደ ወርሒ ቤተሰብን መላእ ስድራን ብፍላይ ድማ በዓልቲ ቤቱ እናተጨነቐሉ ዝርከብ ጉዳይ እዩ። እዚ ሰብ እዚ ድማ እስካብ ሕዚ እቶም ተጠርጠርቲ ተታሒዞም እኳ እንተተባሃሉ፣ ነገር ግን እቶም ተጠርጠርቲ ዝሃብዎ ቃላት እውን እስካብ ሕዚ ደሃይ ፊልሞን ዝሕብር ብዘይምዃኑ ጭንቂ ወለድን ስድራን ደሞ እናወሰኸ ይርከብ። ፊልሞን ሓውና ከም ዝፍለጥ ስራሕቲ ብፊልሚ ፕሮዳክሽንን ካሜራምን ዝፍለጥ እንትኸውን፣ ናይ ፖለቲካ ጸቕጢ እውን ኣይነበረን። ማለት እውን ኣብ ዝሓለፈ ዝተወሰኑ ወሃብቲ ርእይቶ ብናይ ፖለቲካ እዩ ተዓፊኑ እናተባሃለ ነይሩ እዩ። እዚ ሰብ እዚ ግን ብናይ ፖለቲካ ዶ ብናይ ካሊእ እስካብ ሕዚ ጽሩይ ዝኾነ መረጃ ኣይነበረን። ብባጃጅ ከም ዝተዓፈነ ግን ብዙሕ ተነጊሩ እዩ። እቶም ዝተጠርጠሩ ባጃጅ ድማ ኣብ ምጽራይ ከም ዝርከቡ እንዳተሓበረ ይርከብ። ነገር ግን ድማ ሎሚ ብማሕበራዊ ሚድያ እናተዘዋወረ ዝወዓለ ሓደ ጽሑፍ ኣሎ። እዚ ጽሑፍ እዚ ድማ ብዛዕባ ደሃይ ፊልሞን ብዝምልከት፣ ደሃይ ፊልሞን ከም እንብለኩም ንኣስታት 30 መዓልቲ ዘቑጸረ እንትኸውን፣ ነገር ግን ሎሚ ኣብ ማሕበራዊ ሚድያ እናተዘዋወረ ዝወዓለ ሓደ ጽሑፍ ኣሎ። እዚ ጽሑፍ እዚ ድማ ፊልሞን ኣብ ሓራ መሬት ተራእዩ እናተባህለ እዩ ዝርከብ። እዚ ድማ ንኹሉ ኣገሪሙን ከምኡ ድማ ኣደናጊሩን ዝርከብ። ኣብ ሓራ መሬት ተራእዩ ኣብ ዝተባሃለሉ ማለት እውን ብማሕበራዊ ሚድያ እናተለጠፈ እዩ ውዒሉ። እዚ ድማ ሓቂ ዶ ኣይሓቅን ኢልና ብዘረጋገጽናዮ መሰረት ካብ ሓቂ ዝረሓቐ ምዃኑ ተፈሊጡ። መን ደኣ እዩ ንዝብል ግን ካሊእ ተመሳሳሊ ቪድዮ ማለት እውን ፊልሞን ዝመስል ብናይ መልክዕ ምምስሳል ደኣ እምበር ፊልሞን ኣብ ሓራ መሬት ከም ዘየሎ በቲ ናይ ቀረባ ቤተሰብ ኣቢልና ኣረጋጊጽና ኣሎ። ነገር ግን ብማሕበራዊ ሚድያ ኣብ ሓራ መሬት ኣሎ እዩ። ሓራ መሬት ከም ዝፍለጥ በቲ ኣብዚ ሕዚ እዋን ዘሎ ናይ ፖለቲካ ፍልልይ ብደቡብ ዝርከብ ሓይሊ እንትኸውን፣ ስለዚ ድማ ካብ መቐለ ዝወሰድዎምን ንሳቶም እዮም ሓራ መሬት፣ ሕዚ ድማ ኣብ ሓራ መሬት ቀረጻ እናካየደ ውዒሉ እናተባህለ ዝንገር ዘሎ ዘረባ ፍጹም ካብ ሓቂ ዝረሓቐ ምዃኑ ክነፍልጠኩም ንሕብር። እምበኣርከስ ብተወሳኺ ድማ ቪድዮ ለቒቖም ኣለዉ ናይ ፊልሞን ብዝምልከት። እዚ ቪድዮ እዚ እውን ተመሳሳሊ እምበር ፊልሞን ከም ዘይኮነ ኣረጋጊጽና ኣለና። ነገር ግን እስካብ ሕዚ ደሃይ ፊልሞን ሕግን ሕጊ ኣካላትን ቤተሰብ ኣብ ኣለሻ ይርከቡ። ነዚ ሓውና እዚ ንምርካብ ድማ ኩላትና ኣብዚ ቪድዮ ይኹን ዝተፈላለየ ናይ ፊልሞን ሓበሬታ ሸር እናበልና እዚ ሓውና እዚ ብህይወቱ ንክረኽቦ ናይ ኩላትና ጻዕሪ እዩ ማለት። ብተወሳኺ ድማ ብዛዕባ ቲክቶከር ባርቹ ኢና ክነውግዐኩም። ቲክቶከር ባርቹ ማለት እውን ብዙሕ ተኸተልቲ ዘለዎን ኣምሃርን ኣዘናግዕን ዝኾነ ብቲክቶክ ኩሉ ግዜ እናምሀረ ዝርከብ እንትኸውን፣ ኣብ ዝሓለፈ ከም ዝፍለጥ ብፍቃሪቱ ተጠሊሙ እናተባሃለ ነይሩ። ቲክቶከር ባርቹ ከም ዝፍለጥ ንኣስታት 4 ዓመታት ኣብ ዓዲ እንግሊዝ ነቢሩ እዩ። ካብኡ ድማ ናብ ትግራይ ከይዱ ፍቕረኝኡ ብምምርዓ ብመርዓ ብኻሊእ ጉዳያት እናቢሉ እንደምን ኢሉ ኣብ ዘሽገረላ፣ ከምኡ ድማ ምስኡ ፍቕሪ ጀሚራ ህይወት ጀሚራ እናተጓዓዘት እናሃለወት እዩ ኣብ መንጎኡ በይመፀ ዘይተባሃለ ጠሊማቶ ዘላ ማለት እዩ። ክቡራት ሰማዕቲ፣ እምበኣርከስ እዛ ሓፍትና እዚኣ እቲ ሰብኣያ ማለት እውን እቲ ፍቕረኛ ናብ ስራሕ ኢሉ ኣብ ዝወፀሉ እያ እዚ ነገራት እዚ ምስ ናይጀርያዊ ዝኾነ ወዲ ተባዕታይ ተታሒዛ ዘላ። ባርቹ ናብ ስራሕ ክኸድ ኣብ መገዲ ረኺብዋ። በዚ ኣቢሉ ድማ ሃንደበታዊ ብፖሊሳት ሒዝዋ። ቪድኣ እውን ቀጥታ እዩ ክፖስቶ ክኢሉ ላይቭ ኣትዩ። ካብዚ ዝተበገሰ ድማ ንሳ እውን ኣይገደፈትን፣ ካሊእ ሕማቕ ዘረባታት እንዳተዛረበት እያ። ኣገዳሲ ዘይኮነ ቪድዮ ዘርጊሓ እውን እናተባሃለ እዩ ዘሎ ማለት እዩ። ክቡራት ሰማዕትና፣ ኣብዞም ክልተ ፍቅረኛታት እዚኦም ብዙሕ ዘረባታት እናተለዓለ እዩ ዝርከብ። እዚ ዘረባ እዚ ድማ ክልቲኦም ኣብ ሓደ ኣይነበሩን፣ ማለት እውን ንኣስታት 3 ወርሒ ክልቲኦም ተፈላለዮም ነይሮም እዮም። ባርቹ እውን ናይ ባዕሉ ኣፍቃሪት ነይራቶ እያ። ድሕሪኡ ድማ ነዚ ክገብር ዝኸኣለ ቀኒኡ እዩ፣ ከምኡ ዝገበረ እውን እናተባሃለ እዩ ዝርከብ ማለት እዩ። ካብዚ ዝተበገሰ ድማ ባርቹ ሓውና እውን መልሲ ሂቡሎ። ኣነ ቅድሚ ሕዚ ዓርኪ ኣይነበረትንን፣ ንዓኣ እየ ተመርዕየ ካብ ትግራይ ወሲደያ፣ ነዚ ድማ ንሳ እያ ከምዚ ገይራትኒ ዘላ ዝብል ሓሳባት እውን እናሃበ ይርከብ እዚ ባርቹ ዝበሃል ወዲ ማለት እዩ። ኣብቲ ሽዑቲ ግዜ ግን ንዴቱ ማለት እውን ዝነበረ ስምዒት ተቆፃፂሩ ከምዚ ክገብር ከሎ ብዙሕ ሰባት ኣድኒቖሞ እዮም። ከምኡ ድማ ክድነቕ ዝግብኦ ነገር እዩ። ክቡራት ሰማዕትና፣ ኣብ ከምዚ ሃንደበታዊ ዘይኮነ ከጋጥመና ከሎ ኩሉ ግዜ ስምዒትና ክንቆፃፀር ከም ዘለና ድማ በዚ ኣቢልና ክንነግረኩም ንፈቱ ማለት እዩ። ክቡራት ሰማዕትና፣ ንሳ ካብ ትግራይ እሞ ድማ ኣብዚ ሕማቕ ግዜ ዝነበረሉ ኩነታት እዩ ተመርዕዩ ኣማኒተይ ማለት እውን ምሳይ ክትኸውን ኢሉ ብኣመኔታ ካብ ትግራይ ናብኡ ሒዝዋ ዝኸደ ማለት እዩ። ነገር ግን እዚ ከጋጥመኒ ኣይበለን። ናብ ስራሕ ኣብ ዝወፀሉ ሰዓት እያ ንሳ ምስ ናይጀርያዊ ወዲ ከምዚ ክትገብር ዝኸኣለት። እዚ ድማ ንኹሉ እናተሓሳሰበን እናገረመን ይርከብ። በቲ ባርቹ ዝገበረ ተግባር ድማ ንኹሉ እናሐጎሰ ይርከብ ማለት እዩ። ምኽንያቱ ኣብቲ ሽዑቲ ግዜ ተዝወቕዓ ነይሩ ወይ ድማ ካሊእ ነገር ተዝገብር ነይሩ ባርቹ እውን ኣይምጥዓመን፣ ነታ ኣፍቃሪት እውን ኣይምጥዓመን ነይሩ። ከቢድ ኩነታትን ናብ ከቢድ ነገራትን እዩ ከምርሕ ነይሩ ማለት እዩ እዚ ነገር። እሱ ግን ስምዒቱ ተቆፃፂሩ እዩ ከምዚ ክገብር ዝኸኣለ። ኣብቲ ግዜ ዝነበረ ቪድዮ ድማ ንኹሉ ነገር እናዘራረበ ዝነበረ ዛዕባታት እዩ። ዝተፈላለዩ ወሃብቲ ሓሳባት ድማ ክወቕዓ ነይርዎ፣ ክቐትላ ነይርዎ፣ ብዙሕ ዘረባታት እንዳተዘረበ ዘሎ። ነገር ግን ድማ እሱ ከምዚ ኣይገበረን። ዝድነቕ ስራሕ እውን እዩ ሰሪሑ። ኣባኻ ዝፍፀም ዘይትደልዮ ኣብ ካሊእ ኣይትፈፅሞ ስለ ዝብል ንሱ ድማ ንዓኣ ምውቃዕ ወይ ካሊእ ነገር ምግባር ፅቡቕ መሲሉ ስለ ዘይተሰምዖ እዩ ከምኡ ክገብር ዘይከኣለ። ነዚ ድማ ብዙሓት ሰባት እናድነቕዎ ይርከቡ። ሕዚ ግን ክልቲኦም ማለት እዩ ሽዋይንሽ ምስ ባርቹ ተፈላልዮም እናተባህለ እዩ። ሓደ ሓደ ማሕበራዊ ሚድያ ድማ ይቅርታ ሓቲታቶ እያ ኣብ ድሕሪ ካሜራ እናተባህለ እውን ዝዝረብ ዘረባታት ኣሎ። ነገር ግን ድማ ይቅርታ ተተሓቶ ነይራ ባርቹ ናብ ቪድዮ ማለት እውን ማሕበራዊ ሚድያ ከውፅኦ ነይሩ እዩ፣ ሱቕ ኣይምበለን። ዝተፈላለዩ ሰባት ግን ይቅርታ ሓቲታቶ እያን፣ ቅድሚ ድማ ተፈላልዮም ነይሮም እዮም፣ ስለዚ ድማ ከጣዕሱ ኣይምተገበአን ዝብሉ ሓሳባት እናተለዓሉ እዮም ዝርከቡ ማለት እዩ። ክቡራት ሰማዕትና፣ እምበኣርከስ ነዚ ዝኣመሰሉን ሓሳባት ናባኹም ክነብል ፀኒሕና። እስካብ መጨረሻ ሓቢርኩምና ዝፀናሕኩም ድማ ካብ ልቢ ነመስግን። ሰላም ሰላምታይ ንዓኻትኩም።